سلام كلكم أب زمدناتات متأمتن محدر حدارن تقدس وغنات زي مأكل سلطنا مهنات من مخارن سدرا بيتي بحفشام زي مأكل سلطنا زهبو كورسات مفلين الدماء مستحستو سلطنا من مخارن مشمقالن سدرا بيت كنلا ليكم زي مأكل سلطنا زي كلتا عينة كورسات يكايد قدماي مهنات معقابن حقوس سدرا بيت كوينو زحالفا حموش عمتات كايد صنحيو تغلالا شدوش زريا أمريكو شواعي زرياون أم فراغ يركبالو أتي كلاي مخارن مشمقالن سدرا بيت زبل كوينو زي كاب كتشحن إسران أربعة زي جمري سدوس زريا أمريكو رابع زريا مجمار زركب نزل سلطانا تازي ممحرن موكسن زخون بأكاد سلطانا استدالو أربعة عبيت مزحفتلو نساتن دما قداميتي من مللا محناز المعقابن حقوق سدرا بيت كلاي مكال تنقطع زي مقدام متنا تألاليون سالسيتي من المماد موقع ألو تاو تحساسبان سمعيتن رابعيتي دما مأد عرقن سلام زبلا سفح سرق حزلواني بمغلصال المزيد حسو سلطانا من مخارن مشنقارن سدرا بيت بحصر زبالة خلاليو زي سلطانا زينة تاب مملأن مكالن حقوس يوتك تمرح اندليا زلنا سدرا بيت زي مأزون كوينو كلاي درجانا سلطانا محناز المعقابن حقوس سدرا بيتي رمز فلات هابتي تعنا علماو تمرتن مويان ونينكا أبيتكا سلام تسئينكا طعمي هيوت يمرر صعبين ناي متحلل أخو دمان ملا حبر السب زلخاخم كنات كم زختل بقبرين دريون وقع صبحي بمحبرة ومرة خبيتات القواحن سمعان زلناي خنياتو نحنت سدرابيت مو وزمدنا يكون بفتح مفللاي نملا حبر السب صلوالو كم بلينا مغنيات دما نايزوزحو أب سلامن سنيتين زي بلو سدرابي زعبي قلعو مسعي انتاي كخون كم زخد مقمات يزقمن بأنصارو مسعيهم صرمتهم من إسيات لأن حبر السب كساب كندي زغطي فوترو دمارو دي أب سلامن سنيتين زلوا سدرابي زعبي قلعقن أمرهم أب حبر السب وطاوي أبركتاي لهم لومي سدرابيتات بحزرة أقربوت نايمنا أبرو زي كونات زقما زلوا بمسان سنيتين أم فنتح زركبا علمنا أخيل السرف زبلا عنستن كان تفريد علمنا قن لعلو سلزخده سلاما من رقاء حريمنا له كاب كيلو ورقي حدا جرام حقوسي بل زبل مسلا رغم مبرق فقط تايزن صبارق مخنياتو قتي من نازل له بدهو وتحمرت حبر السبز خلنا السدرابيت ممعبل يتقطع السعنة بحتو الناتنا وصالة بزح كفال من اسي ولدنا بسدت كابو رستم حورا وخبروز خونو أبوتاتو أديتاتون أياتاتون تفانقيلو قدياي ديجيتال كوينو كنا تهلاوي أبروبوس منفسي زركب زلو لعول تتبيز من قليو زي عقبت بزح سب ننفسون يعقو كالك مسل بممتات أبجن كتن تسفى مغراتن تحيلو بمغلولاو مسايو كساب صلمو خوين الله مفتحي زخونو مياويانا مخرتن شمقلتن سدرا بيت مسلطان دما بزم خنازي أقداس النتو قوليه الله هومير السبحة قدم لداتا كريستوس زنبر عين سور قريخا وقت أماي أبرؤسو قدات مسوص حوال عشاء زمهار قدام عشاون ملبا من زي كونه نحنا خم حبرة سبت فاتنان لمعتنان بحدث لزخونه كين اللخا خم نزي أبرسنا بزيحي زلو نمكات كن مهاري زلن مخرن عرقن بنفس خايز جمر قزا رسو زمالخي نسمعيتاتو استقاذات روغن نصورو خيلو نايكالوت سكم كقال لا يقومني امبار إذا خاب كونه بغتان أبتو تحسو سلطانا كتوكو من مخار سدرابيت ويزي فاميلي كونسلينز بهار انتاي ترقومون دي حدا لنا أبالات حانت السدرابيت أو منقوم زلو ركبن من محياش
ግርጭታት ንምፍታሕን ዘጋጥሞም ብድሆታት ብሓባር ንምስጋርን ዝሕግዝ ናይ ስነ ኣእምሮ ምክሪ ዝወሃበሉ ዓውዲ እዩ። ቀንዲ ዕላማታቱ ድማ ኣባላት ስድራ ቤት ስምዒቶምን ሓሳባቶምን ብግሉፅን ብሰላዊ መንገድን ክለዋወጡ ዝደማመፅሉ ኣገባባት ዘላማምድ፣ ኣብ መንጎ ወለድን ደቆምን ወይ ኣብ መንጎ መጻምድትን ንሓድሕዶም ዘጋጥሙ ዘይምርዳኣት ንምዕራፍ ዝሕግዝ፣ ነፍሲ ወከፍ ኣባል ስድራ ቤት ከከም ኩነታቶም ዘለዎም ግደ ንምፍላጥን ሓባራዊ ምርዳእ ንምፍጣርን ይሰርሕ። እምበኣር ነዚ ንምክያድ ክንክተሎ ዝግባአና ናይቲ ሞያ ስነ ምግባር ኣለና። ንሱ ድማ እንታይ እዩ? ምምኻርን ምሽምጋልን ስድራ ቤት ካብ ካልእ ንጥፈታት ማሕበራዊ ርክባት ዝተፈልየሉ ምክንያት ኣሎ። ንሱ ድማ እንታይ እዩ? ጉዳይ ስድራ ቤት ብቐጥታ ምስ እንታውነት ወይ መንነት ዝተኣሳሰር ብሕታዊ መሰል ስለ ዝኾነ ፅኑዕን ዘይስገርን እዩ። ምክሪ ምሕታት ማለት ድማ ውልቃዊ ጉዳይካ ንበይንኻ ጥራይ ክትሕዞ እትደልዮ ምስጢርካ ብምንጋር ደገፍ ምሕታት እዩ። እዚ እንታውነትካ ወይ ምስጢርካ ምንጋር ማለት ድማ ከቢድ ዋጋ ምኽፋል ስለ ዝኾነ ኣመኻሪ ይኹን ሸምጋሊ ብመጠን ዝተነብረሉ እምነት ከቢድ ሓላፍነት ናይ ተኣማንነት ከም ዘለዎ ዘፍልጥ ዕሙቕ ዝበለ ትሕዝቶ እዩ ዘጠቓልል። ወሃብቲ ኣገልግሎት ምክርን ሽምግልናን ስድራ ቤት ጉዳይ ተኣማንነቶም ዘረጋግፅሉ ከም ምውጋድ ድርብ ዝምድናታት፣ ካብ ዘይቃዶ ረብሓታት ምጥንቃቕ፣ ደረታት ምሕላው ዝኣመሳሰሉ እዩ ዝሓቁፍ። ኣብ ምሃብ ኣገልግሎት ምክርን ሽምግልናን ዘጋጥሙ ስነ ምግባራዊ ፀገማት ካብ ሕፅረት ተመክሮን ፍልጠትን ወይ ሸለልትነት ኣብ ኣካላት ሕብረተሰብናን ዝረኣዩ ዙትራት ፀገማትን ንመምሃሪ እዩ ዝዝርዝር። እምበኣር ሰልጠንቲ ናይዚ ሞያ ክልሳሓ ሓሳባዊ ፍልጠቶም መሰረት ዝኾኖም ኣብ ምጽናዕ ኩነታ ኣእምሮ ትኩረት ዝግበረሉ ዓውዲ ወይ ከዓ ስልጠና ኣለና። ስለዚ እንታይ እዩ? ኣብ ውሽጢ ኩነታ ኣእምሮ ዝጠቃለሉ እዞም ርድኢት፣ ኣመላኻኽታት፣ ሓሳስባ፣ እሙንቶ ወይ ስምዒት ዝበሃሉ ምስ ባህርያት ወይ ጠባያታት ተኣሳሲርና ንሪኦም ኣብዚ ስልጠና እዚ። እዚ ምስትሕልና ዝበሃል ብምዝማል ንበፅሖ መደምደምታ ኣብ ጭብጥነትን ርትዓውነትን ንኽምርኮስ እዩ ዝሕግዘና። እምበኣር እንታይ እዮም እቶም ኣብዚ ክልተ ሓሳብ እዚ ምስ ኣተና ኣድማሳውያን ጠመርትን ፈላለይትን ሓሳባት ወይ ስምዒታት ዝበሃሉ ኣለዉ። ብቐዲምና ነቶም ፍርያት ናይ ፈላለይቲ ዝበሃሉ ክንሪኦም እንድሕር ዳኣ ኮይና ሓደ ምጥርጣር እዩ። ኣብዚ ምጥርጣር ዝበሃል ተሓቂፉ ዘሎ ትምህርቲ እንታይ እዩ? ምጥርጣር ተጣራጣራይ ምዃንን ዝጎድኣካን ዝጠቕመካን ኩነታት ንምጥርጣር እንከላኸለሉ መገዲ ብሰፊሑ ንሪኦ። ካልኣይ እውን ሓሶት እዩ። እንታይነት ሓሶት፣ ስነ ኣእምሮዊ ኣመላኻኽቲ ሓሶትን ምክንያታቱን፣ ሓሶት ዝጅምረሉ ግዜን ምትሕልላኹን፣ ብሕጊ ዘይሕትት እወታዊ ውፅኢት ዘስዕቡ ሓሶታት ዝኣመሰሉ ብሰፊሑ ንሪኦም። ምክንያቱ ኣብቲ ንህቦ ኣገልግሎት ሓገዝቲ ስለ ዝኾኑ ካብኡ ንሓሶት እውን ነመዛዝኑ። ንኣብነት ገለ ሓቅነት ዝጎደሎ፣ ናብ ሓቅነት ዝተቃረበ፣ ኣጣራጣሪ ዘየድፍር፣ ምግናን ዝተሓወሶ ሓቂ፣ ክእመን ኮነ ክከሓድ ዘፀግም ዘይእመን ሓቂ ዝኣመሰሉ እቶም ንሚዛናት ናይቲ ሓሶት ዘኽብዱ ወይ ዘፍክሱ ወይ ከዓ ስለምንታይ መፅኦም እንታይ ሽሙ ዝኾኑ ዝገልፁ ኣስፋሕ ኣቢልና ንሪኦም ኢና። ካልእ ግን ንሓሶት እነለለየሉ ኣገባብ እዚ እንታይ ማለት እዩ? ሰባት ክሕስቡ ከለዉ ዝፍለጥሉ መንገድታት ወይ ከዓ ምልክታት ንርኢ። ኣሉታዊ ሳዕቤን ናይ ሓሶት ይኹን ሓሶት ንምንካይ ክውሰድ ዝግብኦ ስጉምቲ ብሰፊሑ ንምሃሮ። እዚኦም ካብቶም ዝፈላለዩና ኮይኖም እቶም ዘራኽቡና ከዓ እንታይ እዩ? ሓቂ። ሓቂ ማለት ክውንነት ወይ ሪያሊቲ እዩ። ብሰለስተ መንገዲ ከም ዝግለጽ ከዓ ብሰፊሑ ኣብኡ ንምሃሮ። እንታይ ማለት እዩ? እዚ ብህዋሳት ዝርአ ዝድህሰስ ዝተማቐር ዝስማዕን ዝሽተትን ወይ እውን ብስነ ፍልጠት ዝረጋገፅ ላቦራቶሪ ንበሎ ዋላ ካልእ ከዓ እቲ ሳልሳይ ብእምነት መለኮታዊ ነገር ኮይኑ ብዘይ ምሕታት መረጋገፂ ከይደለካ ብዘይ ምጥርጣር ትቕበሎ ነገር ማለት እዩ። እቲ ካልኣይ ምትእምማን ዝበሃል እዩ። ምትእምማን ማለት ትራስት
እዚኦም ምትእምማን 4 መትከላት ኣለዎም ነዞም መትከላት እዚኦም ብዝርዝር ንሪኦም ካልእ ኣገዳስነት ናይ ምትእምማን ወይ ከዓ ምትእስሳር ናይ እምነት ኣማኒ ተኣማኒ ምዃን እዩ። እዚ ሕጂ ንምንታይ ይጠቕመና? ተገልጋሊሲ ኣብ ልዕሊ ወሃብ ኣገልግሎት ክሓድሮ ዘለዎ እምነት ወይ ከዓ በንጻሩ እቲ ኣገልጋሊ ከምኡ ኣብ ልዕሊ ተገልጋሊ ክሓድሮ ዝግብኦ እምነት ነዚ ግብራዊ ንክኸውን ንሰርሓሉ ማለት እዩ። ካልእ እምነት ዝህነፀሉ ኩነት ወይ ከዓ ንዝለሓለ ምትእምማን ብኸመይ ዳግማይ ናሃንፆ ብሰፊሑ ንሪኦ። ኣብቲ ኣገልግሎት ምኽሪ ኣብቲ ዝርዝር ምስ ኣተና ከዓ እቶም መሰረታውያን መትከላት ስራሕ ወሃብቲ ኣገልግሎት ምኽሪ ስድራ ቤት ብሰፊሑ ንሪኦም። ሕማም ናይ ሓደ ወሃብ ኣገልግሎት ምኽሪ እንታይ እዩ ንዝርዝር። መን እዩ ኣገልግሎት ምኽሪ ዝሓትት እውን ንሪኦ። ምክንያቱ ዝተፈላለየ ባህርያት ሒዞም እዮም ዝመፁ እዞም ኣገልግሎት ምኽሪ ዝሓቱ። በዚ ካልእ ኣብ መኸርቲ ስድራ ቤት ምስ ተነቀፍቲ ተገልገልቲ ብኸመይ ይሰርሑ? ኣብ መኻሪ ከም በዓል ሞያ ክብሎ ይኹን ክፍፅሞ ዘይብሉ ነገራት እውን ንርኢ ኢና። ካልእ እቲ ቅደም ተኸተል መስርሕ ምምኻር ካብ መንነትካ ምልላይ ጀሚርካ ኣገዳስነት ምስማዕን ኣሰማምዓን ወይ ቃል ዘረባ ዝበሃል ምልክታትን ትርጉምን ቋንቋ ኣካላት ብምርኣይ ናይ ሰብ ሓሳብ እትፈልጠሉ ሜላ ናይ ካልኦት ኣሉታዊ ስምዒት ንምውጋድ ዝሕግዝ ኣገባብ ንርኢ ኢና። ካብዚ ምስኡ ከም ላጌባ ኣስዕባ ኣቢልና ታሽሙ ንገብሮ ምንታይ እዩ? ስለምንታይ እዩ ዝበዝሕ ሰብ ምስ ኣንጻሩ ሓሳብ ንዘንቀለ ወገን ዘይቅበል እውን ንዛረበሉ ኢና። ምክንያቱ ንመሃሮ ኢና። ምክንያቱ ኣብ ስራሕ ሓጋዝ ስለ ዝኾነ። ካልእ ኣብቲ ምርዳእ ዝበሃል ምርድዳእ ምስምማዕ ብልሙፅ ክኸይድ ዘድልዮ ረቑሒታት ንትንትን ምስ ግሉፅነት ቅንዕና ክውንነት ተኣሳሲርና ንሪኦ። ካልእ ኣብ ውሽጢ እቲ ንገብሮ ስራሓት እዞም ውሑስ ቃላት ወይ ሴፍ ወርድስ ዝበሃሉ ከመይ ዝኣመሰሉ እዮም? እዞም ውሕስነት ዘለዎም ቃላት ከመይ ዝበሉ እዮም? ብሓፈሻ ተግባራት ናይዞም ውሑሳት ቃላት እንታይ እዩ ንርኢ። ካልእ ናይቲ ዝሰራሕናዮ ምኽላስ ረቪው ምግባር ማለት እዩ። ድሕሪ ፍጻሜ ንውፅኢት ምክትታል ማለት እዩ። ካልእ ኣብቲ ካልኣይ መድረክ ሰጊርና ኣብቲ ሽምግልና ዝበሃል እንታይ እዩ? ሓደ እቶም ስነ ምግባራዊ መትከላት ናይ ሽምግልና ብምሉኦም ንዝርዝሮም ፍልልያት ሸምገልቲ፣ ገላገልቲ፣ መንጎኛታት እውን ንሕና ሽማግለታት ኢና ንብሎም፣ ግን ፍልልያት ኣለዎም። ሸምገልቲ ይኹን ገላገልቲ፣ መንጎኛታት ነዚኦም ነነፅሮ ማለት እዩ። ዕላማታት ሽምግልና፣ ረብሓታት ሽምግልና እውን ንሪኦም። ምስኡ ተኣሳሲርና ሕጂ ድሕረ ባይታ፣ ምክንያቱ ካበይ መፂኻ ከይፈለጥካሲ ናበይ ከም ትኸይድ ታሽሙ ክትኮን ኣይትኽእልን እዮም ምታይ ተልና። ስለዚ ድሕረ ባይታ ሽምግልና ኣብ ሕብረተሰብ ኤርትራ እውን ንሪኦ እቲ ብመነፅር ናይቲ ሕጊ እንዳባ ክስራሓሉ ዝፀንሐቲ ዕርቂ ንሪኦ ኢና። ካልእ እቲ መንጎኛታት ወይ ሸምገልቲ ዝምረፅሉ ኣገባብ እውን ንርኢ። ሽምግልና ዝሓቱ ከመን እዮም? ሕማም ናይ ሽምግልና እንታይ እዩ? መምዘኒታት ርጡባት ሽማግለታት እንታይ እዩ? ሽማግለታት ነብሶም ዝሰርዕሉ ኣመራርሓ እንታይ እዩ ንርኢ። ካልእ እቲ ሽምግልና ንክካየድ ዘፍቅድ ኩነት ማለት እቲ ሽምግልና ዝካየደሉ መድረኽ በሲሉ ድዩ ኣይበሰለን? ቅድመ ምድላው ንሽምግልና ክንገብሮ ዝግባአና። ካልእ እቲ ናይ ሽምግልና ርክባት ዝካየደሉ ኣገባብ እውን ብሰፊሑ ይረአ እዩ። ብሓፂሩ ግን እንታይ እዩ? ምሕደራ ሽምግልና ምሕደራ ዘድልዮ እዩ። ምክንያቱ ሽማግለታት ክሰርሑ ከለዉ ክሽምግሉ ከለዉ መምርሒ የውፅኦም፣ መምርሒ ናይ ናቶም ማለት እዩ። ካብ ኣፀናንዓ ናይቲ ግርጭት፣ ስጉምትታት ኣብ ምፍታሕ ናይቲ ግርጭት ኩሉ እዚ ብምሕደራ እዩ ዝካየድ። ካልእ እቲ ሓሳብ ንሓሳብ ምልዋጥ ዝኽእል ኣገባባት እውን እቲ መሰረታዊ ባህርያት ናይቲ ርክብ ንሪኢና። ኣብዚ ተራ ብቑዓት መንጎኛታት ኣብ እዋን ምዝርራብ ዓይነታት ርክብ ምምሕዳር ዋሕ ዝርክብ ንርክባት ባይታ ዘጣጥዕ ኩሉ እዚ ዘማልእ እዩ ማለት እዩ። ካልእ ናብ ስምምዕ ንምብፃሕ ዝግበር ምዝርራብ እውን ኣሎ። እዚ
تي سممع ويكاتي نيغوسيشن ዝበሃል كل سممع كالو متخيد مالت هيكونن عنقفاتات يጋጥም እንታይ ዓይነት عنقفاتات ደውታ ወይ ከዓ ምቁራፅ መሰጋጠመ ነቲ ዘጋጠመ عنقفاتات ወይ ከዓ ነቲ ክርክር ከመይ ጌርካ ትፈትሖ ስለዚ ኣብዚ እቶም ውፅኢታውያንን ዘይውፅኢታውያን ዝበሃሉ ሽማግለታት ነዚ ንምፍታሕ ወይ ነዚ ብድሆ እዚ ንምስጋር ዝኽተልዎ ኣገባባት እውን ብሰፊሑ ኣብዚ ስልጠና ይጥቀስ እዩ ካልእ እንታይ እዩ እቲ ዘተኣማምን ዕርቂ ተፈፂሙ ክበሃል እንታይ ኢና ክንገብር ዘለና እንታይ ዝበሃል ኣሎ ካብ ሕልናና ንላዕሊ ዝፀባፀብ ከሳሲ ዝሕይል ወቃሲ ምስክር ወይ ከዓ ዝቐንዕ ሓቀኛ ዳኛ ስለ ዘየለስ ነዚ ከነተግብር እቲ ዝግባአና ዘተኣማምን ዕርቂ ክንፍፅም እንድሕር ዳ ኮይና ስለዚ እንታይ ኢና ክንገብር መሰረታዊ ጉዳይ መርሚርካ ምፍታሕ ናይ ሂወት ምትእስሳር ምስ ሕልናኻ ምትዕራቕ ብጌጋኻ ምጥዓስ ንውድሉ ምኽሓስ ንዝተበላሸወ ናብ ንቡር ምምላስ ሓድሕዳዊ ምትእምማን ምፍጣር ዝበሃል እዩ ኩሉ እዚ እውን ኣብቲ ስልጠና ዝተኻተተ እዩ ማለት እዩ ካልእ ካብዚ ስልጠና እዚ እንታይ እዩ ረብሓ ዝርከብ ሰልጠንቲ ነዚ ስልጠና እዚ ንሓሙሽተ ወርሒ ዝኣክል ወሲዶም እንታይ እዮም ረብሓ ዝረኽቡ እንድሕር ዳ ኢልና ሓደ ናይ ስምዒትን ምሕሳብን ህዋሳት ኣወሃሂድካ ከም እትጥቀም ብዕምቆት እተስተብህልን ንጉዳያት ተገናዝብን ክትከውን ይኽእል እዚ ንፍልልያት ናይ ምስማዕን ምድማፅን ምፍላጥን ምርዳእን ምምዳብን ምትግባርን ፈሊጥካ ክሰርሓሉ ማዕፆ ይኸፍት ብዓብዩ ከዓ ንስምዒታት ዘይተቐደው ወገናት ብኽውንነት ተረዲእካ ብሜላእ እትድግፈሎም ዓቕሚ ክተጥሪ ይኽእል ብፅቡቅ ቅደም ተኸተል ኣሰራርዓን መድረኻት ዕርቂ ከም ትፈልጥ ትገብር ንስምዒታት ሰብ ጉዳይ ከዓ ቦትኦም ኮንካ ክትመዝሎ ከም ዘለካ ተስተውዕል ምስ ገዛእ ርእስኻ ክትዕርቕን ናብ ባህርያዊ ስብእናኻ ክትምለስን ይሕግዝ ኩነታ ኣእምሮ ደቂ ሰባት ከተንብብ ይኽእል ሞያዊ ስነ ምግባር ተኸቲልካ ዝተናሃረ ጉዳያት ክትህድእ ዓቕሊ ክትገብር ይድርኽ ካልእ ዘይተቐደው ወገናት ማዕረ ተሓታትነት ከም ዘለዎምን ኩሎም ጉዳያት ናይ ሳዕቤን ምዃኖምን ትርዳእ ቅደም ተኸተል መስርሕ ምርድዳእ ብምግንዛብ ከዓ ብልሓታት ኣሰማምዓ ትፈልጥ ንተጋራጮቲ ምስ ሕልንኦም ዘተዓርቐሉ ጥበብ ተቐስም ኣበይናይ ግዜን ቦታን ተዓርቕን ትገላግልን እውን ትፈልጥ እምበኣር ክንድምድሞ እንድሕር ዳ ኮይና ሕልናና ቅድሚ ከም ዳኛ መቑፅዑ ከም ዓርከ መሓዛ የጠንቅቐና እዩ ዝበሃል ስለዚ ንሕና ናብ ሕልናና ተመሊስናስ ኩሉስ ባዕሉ ተኣሽሙ ይገብረና እዩ ባዕሉ እቲ ምልክታት ይህበና እዩ ባዕሉ የጠንቅቐና እዩ ንምባል እዩ ቅድሚ መውቃሱ ማለት እዩ ስለዚ ንሕና ኣብ ክንዲ ተዓዘብትን ተለከምትን ንኸውን ኣብ ምስፋን ዕርቅን ሰላምን ብነብስና ጀሚርና ክንነጥፍ እዚ ስልጠና እዚ ፍልስፍና ሰላም ክንርዳእ መንገዲ ዕርቂ ክንፈልጥ ንሰላም ዝግባእ ዋጋ ክንግንዘብን ብፍልጠት ክንዋሳእን እዩ ዝሕግዘና ንብኡሳት ክትዓርቕ ቅንዕናን ድሌትን ጥራሕ ንበይኑ እኹል ኣይኮነ ፍልጠት ጥበብ ምስትውዓል ዓቕሊ ይሓትት ኩሉ እዚ ብትምህርትን ተመክሮን እዩ ዝጥረሞ በዚ ኣጋጣሚ ንደለይቲ ስልጠናን ተገልገልትን ማዕፆና ክፉት ምዃኑ ንሕብር ብሰላም ንፁ ተቐኒዐ